سلام تعنا هبلي كما اللهم كما يتقنيو كبرات فتوات تغاتات تشيدن رياكت سوان هيني مسجن انا እግዚአብሔር ይመስገን ሰላም ኣለኹም ከመይ ኣለኹም ከም ዝኸማይ ከም ተሉ በዓል ሙሉእ ተስፋዬ ካብቶም ናይ ሎሙ ዓንቲ ቪድዮ ሓደ ቪድዮታት ዘሪእኩም ሲ ኣዝዮም ብጣዕሚ ድምቕ ዝበሉ ኣርእስተ ጉዳያት ንቕድሚት ኣው ጸቢለ ኸሪእኩም ሞ ካብ ድሕሪኻ ክንቅጽልና እሺ ካብቲ ቀዳማይ ቪድዮና ክንጀምር ሓንቲ ሓፍትና ሲ ንጥቅምቲ ወርሕስ ብጣዕሚ የጸልኣ ትብለና ኣላ ማለት እዩ ዝበደለታ ክትነግረኩም እያ ጥቅምቲ ምስ ምንታይ ኣተሓይዛተውን ምናልባት ትግምቱ ትኾን ኢኹም ጥቅምቲ ኣነስ ብእውነት ክጸልአኪ ብዙሓት ሰባት ማለት እዩ ንጀነራል ማሾ በየነ ሕቶ ሓቲቶሞ ወይ ከዓ ፍሊ ዝበለ ሕቶ ሓቲቶሞ ተጋደልቲ ብፍላይ እውን ማለት እዩ ድፍር ኢሎም ካብ ዝሓተትዎ ሕቶ ብጣዕሚ ኣዝዮም ዝገርሙ ሕቶታት ሓቲቶሞ እዮም ብወገን መጽናዕትን ምርምርን ዶክመንትን ሰነዳትን ግዛዕ ዝበሃል ኣብ ኤርትራ ዘሎ ሓደ መደብር ዜና ወይ ከዓ ናይ መጽናዕት ዝገብር ትካል ከዓ እዚ ሓሶት እዩ ፍጹም ሓሶት እዩ ከምኡ ኣይተገብረን ሕቶታት ተሓቲቱ ነይሩ ከዓ ተመሊሶም ክብል ዝሃቦ ቃል ኣሎ ማለት ናይ ምሕባእ ዝመስል ኤንዌይስ ዝገርም ሕቶታት ተሓቲቱ ኣሎ ሰምዑ ኢኹም ናይ ሓቂ ትገርአዮ ኣነ ወዲ 10 ዓመት ስኻውድ 80 ዓመት ተስኻካ ሓቂ ኸይ ብዙሓት ከም በዓል ዳዊት ከበደ ዝኣመሰሉ ሰባት ማለት እዩ ትግራይ ድሕሪ ጀነራል ታደሰ ወረደ ክመርሓ ዝኽእል ጀነራል ፊሊጶስ ይኽእሉ እዮም ጀሚሮም ዘለዉ ሃዊት ካብ ከምዚ ዓይነት ኣርእስታት ብኸመይ እዮም ናብዚ በፂሖም ዝብል ኣይፈለጥኩን ግን ድማ ክንሪኦ ኢና ኣብቲ ናይ ሎሙ ዓንቲ ጉዳይ ጀነራል ታደሰ ምስተላዓለ ብድሕሪኡ ዝፍጠር ነገር ኮንትሮል ንገብሮ ነገር ድዩ ብዙሓት ሰባት ሕቶ ተጋደልቲ ብህፁፅ ተዘይተመሊሱ ናብ ሽግር ሒዝና ከኣቲ ኢሎም ፈሪሖም ኣለዉ ብራዕድኻ ይከታተልዎ ኣለዉ እንታይ እዩ ትሕቶ ነይሩ እንታይ ከ እዩ ክምለስ ዘለዎ ዝብል እውን ኣቐሚጦም ኣለዉ ክትሰምዑ ኢኹም እንተስ ትግራይ ዋጋት ከፍል ዘሎ ተጋድላይ ትግራይ ዕጡቕ ሓይሊ ሓንቲ ሓቂ ወፂኣ ኣላ ንምንታይኦም ተቃለስቲ ወይ ከዓ ተጋደልቲ ሰላማዊ ሰልፊ ወፂኦም ዝብል ዝኾነት ምስጢር ዘይትፍለጥ ነይራ ኢሎም ዝዛረቡላ ሰባት ኣለዉ ሓቂ እዚኣ ማለት ማሕተም ዘለዋ መረጋገፂት ሓቂ እያ ተዘይበልና ግን ብዙሕ ሰብ ግምታ ዝቐነየ ጉዳይ እያ ሓቂ ከመይ ኢላ ከም ዝጀመረት ክነግሩና እዮም ካልኦት ከተማታት ዘሎ ሰራዊት ክለዓል እዩ ከም ዝበለ ሰላማዊ ሰልፊ ክገብር መንገዲ ክዓጽ እዩ ካሓርትን ምስ ካሓርቲ ተሓባቢሮም ንዓድና ክወግኡ ንዝመፁ ሓይልታትን ኣብ ልክዕ ክንእትዎም ኢና ተዳሊና ኢና ገለገለ ዝብል ከዓ መግለፂ ካብ መራሒ ኣዛዝ ሰራዊት ኢትዮጵያ ዝተዋሃበ መግለፂ እዩ ክትሰምዑ ኢኹም ንስዎም ብተመሳሳሊ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ ኣያድራር ምእንታ ናብ ዓድና ኣቲና ክንቃወም ሲ ተቃውሞ ስለ ዝፈቅደልና ንበል እሞ መንግስቲ ኢትዮጵያ ንኤርትራ ክሕዛ ኣለዎ ይብለኩም ኣሎ ንስኻትኩም ኣብቲ ጉዳይ ተሰማምዑ ዲኹምስ ወይስ ኣያድራር ሓሳሲ ኢልኩም ትገልፅዎ ትኽእሉ ማለት እዩ እስክነይሳ እኔ ኤርትራ ይሓዛ ንበል እሞ እታ ኤርትራ ኮይና ክንቃወም ክፍቀድ ሸላም ቶፓክናው ዝገበሩ ቃለ ምሕትት ንወሎ ወይ ከዓ ማለት እዩ ናይዞም ክቡር ፕሬዚዳንት ኣብ ዝተገብረ ምሕትት ዝኾነ መስሓቅን ዘገርምን ዘረባ ኣምፂኦም ኣለዉ ክትሰምዑ ኢኹም ብኩናት ገርካ ናብ መንግስቲ ዚስ ዳድናን ክስታይ ኮይኑ ከቢድና ኩሉ ምሳ ይጸንሑ ድሕሪ ዳ ነዚ ቻናል እዚ ሓደሽቲ ኮይንኩም ድማ ማለት እዩ ነዚ ቻናል ሳብስክራይብ ላይክ ኮሜንት ሼር ከም ትገብሩ ኣይ ጠራጠርኒ ከምኡ ግበሩለይ ማለት እዩ ናብ ካልኦት ከዓ ክተባፅሑ ልሕጁም ብክብሪ ዝዕድመኩም ክቡር የኽብረካ ዝበለ ንርእቶ ይቐነለይ ክብረት ይሃበለይ ኢለ ይገሊፀሉ ዘለኹ ማለት እዩ ጣዕሚ ሃብተ ሽደን ሚድያ ከፊትካ ኣንጻር ነብስኻ ትጉስጉስ ኣለኻ ጽምዶ ተሓሲምካ ቃና ብልጽግና ኣሮምማ ተገባሕ ኣለኻ ምዃን እዛ ክልል ባንዳ ኣይበለላን እዩ ኢልነሉ ጣዕሚ ሃብተ ማለት እዩ ጣዕሚ ሃብተ ምሳይ እንዲዩ ጸኒሕ ነይሩ ሕጂ ከዓ እንታይ ይብለና ኣሎ ማለት እዩ ባንዳ ይበለላን እዛ ክልል ንስኻ ከዓ ኮይንካ ሚድያ ከፊትካ ናይ ባንዳ ስራሕ ትሰርሕ ኣለኻ ይብለና ኣሎ ዌል ሰይድ ኤንድ ዌል ዳን እዚ እዩ ባንዳ ኢልካ ትፅውዕ ዘለኻ ማለት እዩ ካብዚ ኣነ እንታይ ዝርዳእ ቶም ካልኦት በንዲዶም ወይ ከዓ ክሒዶም ኢልካ ትዛረቦም ዘለኻ ሰባት እውን ጸሊቕካዮም ስለ ዝኾንካ እምበር ጭብጢ ከምዚ ሓስካሎም ይዝርዳእኒ ዘሎ ማለት እዩ ኣነ ዘውግዕካ ዘለኹ ኩናት ኣየድልን እየ ዝብለካ ዘለኹ ጽምዶ ንኩናት ተኮይኑ ከተርፍ ክኽእል ኣለዎ ዝብለካ ዘለኹ እዚ ከዓ ተቃውሞ እዩ ዳይሬክት ተቃውሞ እዩ ድሕሪ ዳዚ ቃውመን ኢልካ ተሓስቦ ተኮይንካ ዌል ድሕሪ ኩናት ክርዳእካ ይኸውን ወይ ከዓ ኩናት ምስ ሓለፈ ሽደን ዝበሃል ቆልዓ ነይሩ ይዛረብ ነይሩ ቀደም ክትብል ኢኻ ማለት ሽዑኻ ዝኸውን ከዓ ምኽሪ ሓውካ ብደውካ እዩ ኣይትደቀስ እየ ዝብለካ ኣነ ጽቡቕ ርእይቶ ላይ ገይረልካ ኣለኹ ሽደን you are the most wit intelligent and smart Semitic the Horn of Africa has been waiting for after Meles I wish I meet you one day you and your likes on the other side of the river would definitely reverse the political paradigm of the region ጴጥሮስ ገብረ መድህን ዝሃበን ርእይቶ እዩ ማለት እዩ ቴንክስ ፒተር ሓወይካ እዚ ከዓ ታይልንሎ ማለት እዩ ድሕሪ መለስ ካብ ዝተፈጠሩ ሓደ ጅግና ኢኻ ኢልንሎ ኦ ማይ ጋድ ኮምፓሪዝን ሲካ ትጸል መሲለ ተራእየካ ከይከውን ተጋጊኻ ኣለኻ ማለት እዩ ኤንዌይስ ስለዚ ኸበርካ ብጣዕሚ ይቐኒለይ ግን ክሳብ ክንዱ ዝኣክል ዓቕሚ ዘለኒ እንታይ ኮነስ ዘለኒ ኢንሳይት ከዓ ይካፍል ኣለኹ ማለት እዩ ገለገሊኦም ከም በዓል ጣዕሚ ሃብተ ዝኣመሰሉ በቲ ሓደ ወገን ይፀርፍካ በቲ ሓደ ወገን ከዓ የልዕሉካ እንድዩ ክልቲኡ ኤክስትሪምስ ንዓይ ብዙሕ ዝገልፀና ኣይኮነን ግን ከም ሓደ ውልቀ ሚድያ ዘለዎ ሰብ ናተይ ናይ 50 ናይ 60
ካምፓኒ ኣይኮነን ግፋት ኢሉ ካብ 3 ካብ 4 ሰብ ዘይሓልፍ ሚድያ እዩ ማለት እዩ ብዙሕ ሳብስክራይበር ዘለዎ ጸላው ሚድያ እውን ኣይኮነን አፍተር ኦል ንምንታይ ጸላው ሚድያ ዘይኮነ ጽቡቕ ስለ ዝዛረበሉ ማለት እዩ ጽቡቕ ዝዛረብ ካብ ሰዓት እዚ ብዙሕ ተፈላጥነት ህቡብነት ኣይረክብን እዩ ግን ዴፊኒትሊ እቲ ዝተባላሸወ ኣሰራርሓ ክመዓራረ እንተሎ ሽዑ ምናልባት ዝኾነ ታይም ክህልወና ይኸውን ብዝብል ግምት እዩ ብዙሓት ከዓ ነቲ ኣብ ልቦም ዝሃርም ዘሎ ውቅዒት ልቦም ደስ ዝብሎም ወግዕታት ማለት እዩ ፊውል ስለ ዘይንገብሮም ወይ ከዓ ንከምቲ ንሳቶም ክዛረብዎ ዝደልይዎ ስለ ዘይንዛረብ ምናልባት ክጸልዎ ዝኽእሉ መደብ ክኸውን ይኽእል እዩ ኩናት ጠጠው ነብል ስናት ኣባውት ባንዲቲዝም ብዛዕባ ባንዳነት ምዃን ኣይኮነን እዚ ማለት ብዛዕባ ምሕላይ ንዓርስኻ እዩ ኣነ ንባዕለይ ንድሕርዳ ቀዲመ ብትሕጂ ሰዓት ዘለኽዎ ሞስት ፕሮባብሊ ዳይሬክት ክረኽበኒ ይኽእል ዘይክረኽበኒ ይኽእል ግን ነቲ ዳይሬክት ቀጥታ ዝረኽቦ ኣቦይን ሓወይን ብዝተኻእለኒ መጠን ዝኾነ ስሕተት ትጋገ መሲላ ንድሕርዳ ተሰሚዓትኒ ንእሽተለይ ኢንላይትድ ክገብሮ ናይ ምፅዓር ስራሕ ይሰርሕ ኣለኹ ሰምዐ ክሰምዕ እዩ ሰሚዓ ለይ ይስማዕ እዩ መወዳእቱ let's go ግርም ተማሳሳሉ ኩነታትን ተማሳሳሉ ጉዳያትን ይዘሎ ንጥቅምቲ ይጸልአይ ትብል ሓፍትና በአይና ክንጀምር ጥቅምቲ እንታይ ስለ ዝገበረት ያጸላ ጥቅምቲ ኣነስ ብእውነት ክጸልአኪ ኣበይ እሞ መስከረም ናብ ሕዳር እንተ ትሰግረኪ ኣእላፍ ኣሕዋተይ ከም ቆሎ ሓፊስኪ ሕዝለት ጉምትጉም እንታይ ክደሊኺ ብኣኸ ዘይተንኳሕኮሐ በር ዘየለ ኣበይ እሞ ተለይ ንራኸብ ሕዳር ምበልኩ መስከረም ኢለ ሕዳር ክትብል ያደልያ መስከረም ትበሃል ጸሊኣታ እያ ጥቅምቲ ትበሃል ጸሊኣታ እያ መስከረም ሚላስ ሕዳር ክትብል ያደልያ ነይራ of course ናይ ዓለም ትራጀክተር ስለ ዝኾነ ጥቅምቲ ምምጻእ ይተርፋን ብሱር ድማ ትስሕተት ናይ ጥቅምቲ ኣይኮነን ኣነ ዝገርሙኒ ተፈላለዩ ክስተታት ኣለዉ እዮም ኣብ ዓድና ቅድሚ ኩናት ምጅማሩ ኣንበጣ መጽኡ ነይሩ ናቹራል ዲዛስተር ሕጂ እውን ኣብ ዝሓለፈ እዋንሲ ኩናት ክንጅምር ኢና ዶ ክንቁለ ኢና ክንቆል ኢና ገለ ኣብ ዝበሃለሉ ዘሎ ቃላት ከምኡ ወቅቲ ከምኡ ተመሳሳሊ ናቹራል ክስተት መሬት ምንቅጥቃጥ መጽኡ ብጣዕሚ ገሪሙኒ ማለት ምድግጋም ዝበሃል ኣብ ዓለም ዝኾነ ኢቨንት ሲ ፔሪዮዲክሊ ወይ ከዓ ብዝኾነ መንገዲ ይደግም ድዩ ሂስትሪ ሪፒትስ ኢትሰልፍ ይበሃል ታሪክ ዓርሱ ይደግም ይበሃል ኣባና ግዜ ግን ኣይመስለና ነይሩ ንውሕ ዝበለ ጋፕ ድኾን ይህሉ ወገለ ንብል ነርና ዝሕዝኑ ፍጻመታት ኢና ንርኢ ዘለና ዝሕጉስ መሲሉ ንስሙዕ ሰብ ወይሉ እየ ዝብል ኣነ ብወገነ ማለት እዩ ወይሉ ምናልባት ግን እቲ ጉዳይ ዘይልክመና ኣይኮነን ትኺድ ከም ኣይላ ዝተባሃለት ሓንቲ ጉዳይ ኣላ ድምፁ ውፅዓት ኢሎም ኣለዎ ነዚ ቆልዓ እዚ ካብዚ ልዓብ ስራሕ ዓቢ የለይ እዚ ፀጊምነሎ ሰራዊት እዩ ፀጊምነሎ ካብዚ ልዓብ ስራሕ እቲ መንግስቲ እዚ እውን የውሊ ንዙ ሰራዊት እዚ ነዚ ህዝቢ እዚ ተሕፈሙት እንዲ መንግስቲ ተዋይለሎ ካብዚ ልዓብ ፀገም የለይ ብትዓል ኮይና ቆይታ ትፈትሕ ለኸል ኣካል ኣዝን 3-4 መዓልቲ ክመጽእ እዩ ክመጽእ ክገብር እየ ትብለና ትኾንካ የስማዕና ስለዚ ኮይኑ ግን ናብታ ቦታ ለዓል ሓይና ከንትና ዋላ ንግደ ነገር ሳልት መፍትሕ መስል لا خاسك اسحاق اي دخل خاخام لاينا حاجه ترايو لاينا حاجه ترايو انا ودي 10 عمتي سخاود 8 عمتي تسحاق اي حق خاي حق خاي كسحاق اي انا لنا عمتي حقول حيل خير لسه 4 سموني واحد باجي وديو سمونو له خير كزور الكرم ويلي انا كلمه ما حراي اي ignorance is the best karate ይብሉ ጃፓናውያን ሓደ ጊዜ ሲ ቻይናውያን ንምዝሏት አመሰላ anyways ጃፓናውያን ይኹኑ ቻይናውያን ክልቲኦም ሰብ ጎይታ ካራቴ እዮም ወነንተ ካራቴ እዮም ignorance is the best karate ሕጅነ ተቆልዓ ሸለል ሓልፎ ደልዩ ተቆልዓ ካብ ዝተዛረበ ቃል ግን ኣብ ከብድን ኣብ ገጽን ዝርአ ናትካን ገጽ ይርአ ብዕድመና ልክዕ እንድሕርዳ ኮይኑ ንዓኻ ከስኸካ ይኽእል እዩ ብስሩውን ምንም ዘይክመስለካ ይኽእል ገለል ወሎ እስከ ተሐቀ ንስኻትኩምን ግለጽይኹም ዝመንእሰይ እንታይ እዩ ከምዚ ገይሮም ሪሩ ተዛዛሪቦ ዘሎ መስለኩም ተጋደልቲዮም ወል ንህዝቦም ክብሉ ወጽዮም እዮም እዚ ኣነ ብዙሕ ኣብ ልዕሊ ተጋደልቲ ንህዝቦም ክብሉ ይኮኑ ወጽዮም እንተ ብዓርሶም ንዮም ተቃሊሶም እንታይ ልጋደ ተቃሊስኪ ኣኻ ገለገለ ዝብል ዘሎ ናይ ገልጣም ዘረባ እዩ ማለት ሓደ ሰብ ዓሻ ተኮይኑ ክዛረቦ ዝኽእል ዘረባ እዩ ሓደ ሰብ ንባዕሉ ክመውት የል እንድሕርዳ ወጽይስ ንባዕለይ ለየ ወጽ ይኽብለና ይክእል ምክንያቱ ተጸንሕ ኸነር ይብለካ ተጸንሕ ነይሩኮ ሓርዶ ወንድም ዳነሮም ወይ ክቆትል ዳነሩ ከይቅተልሉ ከወጽ ከምኡ ኢሉ ዝማጎት ሎጂክ ዘሎ ሰበል እስኻ ጸኒሕካ ያለኻን ከምኡ ኢልካ ትማጎት ዘለኻ ተማጓታይ ከማ ካደ ምጸንሐን እዩ
حانيتو ملسو كم تزما غوزل لسب كما ها قديف ودي مصنحن تاسواين خالوتي لي وص يزبل انا مالتي خالوتي لي زوص نعيو تغدلاي زبل شو موصيو زوم كم زيلوم زوص سبات دما حتو لهم تحتوم تايو ما هيا يكو خالي نغري حاتوتني ما هيا يوسخلنا دموز يوسخلنا ገንዘብ منبري غزا مريت يوهبنا نحنا انت بوتنا ولدنا متقوري خونم مالت حدا ولاد نولد يحسب ولدي بسلام الله انتيلو بدحريو ولا بچقه دقس يخلي ولا ام دقس يخلي نمنتاي انا زخفلو زلو زخون يكون نغرسي ولدي سن اب صبوق نمنباري يلو كحسب سدا زغل مالت زي مالت يوزح ما يكون كاتم مناسي نقحاتيو دي ار سمارت ايفر مالتيو بتعميهم زدنقخا صبوقيو كمزي امسل حتى تحتي يفلط النيرو فيت نفيتيو قلص ايو مالتيو نتحدث جنرال فيليبوس ناي مغيار غداي انت خوينو لوطي اوف كورس ግን ታይ አይነት ለውጥ ሁሉ ሰብ እቲ ለውጥ ዝደል አካል ዝብህጎ ለውጥ ዲ ንዝብል ሕቶ ግን መልስ ወሃብ አለው ሰራዊት ወፂው ሰላማዊ ሰልፍ ዝገበረሉ መስርሕ የለን እዚሁ እና ተፈለጠ ሰላማዊ ሰልፍ ገሮም ትማሊ ይኮን ለማዓንቱ ነው ዝተፈላላይ ቦታ እንረይ ዘለና ጀነራል ታደሰ መስተላዓለ ብድሕሪ ዝፍጠር ነገር ኮንትሮል ዝገበሮ ነገር ዲ ታይ ፍጠር ዝኽእል እንመን የሆነ ትግራይ ቆጻጸርዋ ብድሕሪ ኣብ ትግራይ ናይ መንቀሳቀስ መሰል ይህልወኩም ነው ሕዚ ንዙይ ከም መማረጽ ጌርኩም ተቆጽር ዘለኹም አካላት ቅርታ ንዙይ ከም መማረጽ ጌርኩም ተቆጽር ዘለኹም አካላት ጽባህ ትግራይ ናይ ምእታው አጋጣሚ ወይ ትግራይ ናይ መንቀሳቀስ ኣብ ትግራይ ናይ መንቀሳቀስ መሰል ከም ዘለኩም ርግጸኛታት ዶ ግርም እዚ ጉዳይ እዚ ንብዙሕ ግዜ ተዛራሪብና ኣለና ማለት እዩ መጀመርታ ግዜ ኣነ ቅድም ኢለ ንጽምዶ ካፍቶም መጀመርታ ግዜ ሓደጋን ዴንጀርን እዮም ኢሎም ተማጎቱ መንእሰያት ተይልኩም ማለት እዩ ኣብዚ ሚድያ ኣለው ገለት ኣብ ዝበሃሉ ሰባት ሓደ ተጸዊዕኹም ምናልባት ኣነ ክኸውን ይኽእል ንምንታይ ኢኹም ኮይኑ from day 1 day 2 ግዛዕ ኢሎም ክጅምሩ ከለው መጀመርያ ብርክብ ህዝብን ዝብል ጉልባብ እንዲ ተጀሚሩ تركب ህዝብን ሕጅውን ተዝቅጽል ዋላ ኣና ሓንቲ ምንም ጸገም የብለን ቀጽሉኒ በቃ ረግጸኛ ከምዚ ስዕር ማለት እዩ ንሱ ስዕሪ እቲ ንዑ ተዓጢቁ ዝመጸ ብድሕሪኡ መድህን ከምዚ ኢላ እንተውግዐት ብራኸሸው ባኸምዚ እንተበለት በዓል መንመን እዮም ነጽም ለዚ ክቃወሙ ዝኽእሉ ንሕና አጀንዳ ንምን ነኽንቦም ገለገለ ዝብል ከሳሱ ኢልና ምእንታን ገለገለ ዝብል ነበረ ድኹምን ልሙስን ሎጂክ ግን ተሰይሩ ተወዲ በቃ የለን አይሰርሕን ሎሚ ሰብ ከም ናይ ቀደም ሓንቲ መትረብ ጌርካ ማይ ትፍንወሉ በአገሩ ሰትዩ ጽብቕት ትኹን ጽሬት ትኹን ሕማቅ ትኹን እንዳሰተየ ዝነብር አይኮነ ሎሚ መዓት መማረጽ ናይ ሚዲያ ኦልተርናቲቭ አለው ተዳሊ ቲክቶክ ይጥቀም ተዳሊ ፌስቡክ ይጥቀም ሐሳዊ ይሰምዕ ሐቀኛ ይሰምዕ ሐቅ ዝዛረብን ሐሶት ዝዛረብን ካመም ይፈልጥ ኢንፎርሜሽን ሪትራይቫል ሲስተም ሲ በደንብ ገይሩ ዝተረድዩ ማለት ድሕርከ ክሮስ ቸገ ተደሊ ሓንቲ ሓበሬታ ሐቅ ዶ ሐሶት ወዲያው ኣብቲ ኣን ኬብል ካ ተራኸባት ኸልያ ተራኸበል ኢኻሎም ማለት ሎሚ ንመን ኢኻ ክትሽውዶኹም ዝየርካ ምናልባት እኮ ክገብሮ ዝኽእል ናይ ሚድያ ናይ ምዕጋት ስራሕ ወይ ከዓ ሚድያስ ናይ ምልማስ ንበሎ ዓቅሚ ሚድያ ናይ ምልማስ ዓቅሚ ተሓታታይነት ተጠያቅነት ገለገለ ዝበሃሉ ሰላማዊ ሰልፍ ገለ ዝበሃሉ ዘይፍቀደ ኤርትራ ናይ ምትእታው ስራሕ ኣብ ትግራይ ናይ ምእታው ስራሕ ኣሎ እዩ በቃ ንሪኦ ኣለና ለሚስዩ ብልሙስ መልክዑ ግን ሕጂውን ከም ይገብሮ ኣለዉ ክልተ ነገር ይሒዞ መጽኽል ወይ ንትግራይ ናፍጣጣ ሒዝዋ ክመጽእ ወይ ንኤርትራውያን ክብርሃሎም ሰላም ክገብረሎም ማለት ንምንታይ ንሕና በቱ ንብሎ ዘለና ዘረባሲ ምናልባት ነቶም ካልኦትን መሰሎም ወይ ክስማዕ እዩ ወይ ከዓ ተናትና ወን ሓቢሩ ክዕጽ እዩ ሶ ክልተ መማረጽ 50 ሒዝካ ክትማጎት ጽምዶ እዚ ኣሳሲ ዘሎ ክሳብ ሕጂ ጥርት ብል ሓንቲ ኩንታል እኽሊ ሰየምፀናት ካኣቲ እዩ ሓገዝ ደይ ባህል ይነበረና ኣሎ ኣበየለት ሓገዝ ኣበየነት ሓገዝ ናይ ሕክምና ኣበየለት ሓገዝ ርዳእታ ኣበየለት ወሰኽ ደሞዝ ምጭርባር ከም ዘለዎ ኮይኑ ማለት እዩ ኣወል ስዒድ ዘጨርብሮ ዘሎ ምጭርባር ከም ዘለዎ ሶ ካብዚ ሓረተመን ዝኾነ ዓይነት ዘረባ ገለ እንዳተዛረብካ ትነብር ህዝብታት ኤርትራን ትግራይን ኣሕዋት እዮም ብስሩ ካብ ቀደመ ጀሚረ ዝኣምነሉ ዘረባ እዩ ማለት እዩ ሕውነቶም እዚ ማንም ሰብ ንጸጋም ክብሎ ይኽእል ንሕና ንፈላለየ ኣይኮነን ተፈላለናውን ዘለናዮ ብሓይሊ ቦርደር ተቐሚጥልናሲ ካብዚ ናብዚ ንስኹም ኢኹም ትበሃሉ ተባሂልና ተቐሚጥና ክንተሓወሲና ህዝቢ ኣሰየ ንሱ ንዝተሓወሰ ንስኻ እንታይ ገባሪ ካብዚ ንፖለቲካ መስርሕ ትጥቀመሉ ዘላ ዋላ ሓንቲ ኣብዚ ጽምዶ ዝበሃል ነገር ዝፈሸለ ግዛዕዶ ገለገለ ከምዚ ገርና መሬት ክንሓረሲና ከምዚ ገርና ክንተክልና ገለገለ ዝበሃል ናይ ቀደም ናይ 21 ክፍለ ዘመን ወግዒ ይግደፉ ሓቀኛ ነውግዕ ተሰሊፉ ዘለስ ናብ ክላስ ኣይኣቱን ዘለ ተምሃራ ይኮን ተሰሊፉ ዘለስ ቁርሲ ኣይጣዕምን ጨበዝሕዎ ሓሸዋለ ዩኒቨርሲቲ ተምሃራ ይኮን ተሰሊፉ ዘሎ ትግራይ ክሕሉ መስዋዕትነት ክከፍል ኣካል ጉዳት ክከፍል ሕሉፍ 3-4 ዓመት እውን ቤተሰቡ በቲኑ ምንተስ ትግራይ ዋጋ ክከፍል ዘሎ ተጋድላይ ትግራይ ዕጡቕ ሓይሊ ብዝግባእ ማነት ተገርካዮ وحنا وقت عليهم كتبين متصاوتي طلعت كوني زي تقوم زله كبير قداي كسلف كله أكن خبرتي وكا أتوم حاول سمعت بموتو أقعد أمك راس لذلو غريم ومبر هبلا سراوي تراي توم خانو
وجنبار مرحت بفلوس سرعة مرحتنا تودوا 3-4 عامات مولد صالحي أما قلت سرعة تقرأي ودورة دوزر لوا سرعة كورة هاي كفرس خوف قوم ما خدتنا تجارز مثاي نتوهنا مقلت تطنات صنعي ويتهدقاقم قرم حجي إذا حتى زيها مالت نتعنتو استزارب كوا أقوليها ترئي نايز حاونا زربا يا وصبق زربا يا صبقت زربا يا بقى زي أتخكلنيا تحانت سحتت تايو إذا حتى زي ناي چنچا لو مقبر خيبيلو زوص ناي تمهارا يونيفرسيتي سلام وسلف يكونن زبلي ويل ذات مينس حدا تمهارا يونيفرسيتي تسقم يقول چنچا يلو سلام وسلف توص عشيش كتولة تخلي خازبل 7 بليون جزع عمزع قلمله بجيتات توجهت لليونيفرسيتات زخونه عنጨተው እትረኽቦ ገለገለ ዝብል ነበረ ምግቢ ንዑ እዩ ታይዝ ባህል ዝብሎ ማለት እዩ ሞኻ ብኮስ ሼሪንግ ገለገለ እንዳተበለ ናይ ዩኒቨርሲቲ ዓለም ለኸ ዩኒቨርሲታት ኢንተርናሽናል ዩኒቨርሲቲስ ዳተደጎማ ማለት እዩ ናይ ካልኦት ዓድታት ውን ድጎማ ናይ ጀርመን ናይ ገለ ናይ ኮርያ እናመፀን ዩኒቨርሲታት ውን ከም እንደን ዘብል ንዑ ውን ስታይልዎ ግን ድሕቶ እዚ ብርግጽ ሙዚ ዝወራደር ኣይኮነን ምስ ናይ ተጋዳላይ ማህያ ዝወራደር ኣይኮነን እንዲ ውጉ እዩ ውጉ እዩ ተጋዳላይ ግን ዋላ ናይ ዩኒቨርሲቲ ተማሃራይ ውን ከምዚ ይኽመሃር ዘለዎ ዝብል መርገም ዘለዎ ቃል ሓዘል ንኸና ኣጽሩ ኢሉ ዋላ ዝጥቀመሉ ዘሎ የጉሄካ ማለት ኩልስ ከከም በጀቱ ደይኸድን ከከም ሳንቲሙ ከከም ዝበጀትና ለበጀታ ኮይን ዘይኸደ ታወድኒ ተሐቆጽያ ጉድ ኮይኖም እስኪ ተሐቆጽያ ዲያ ጉድ ኮይኖም ዲ እስኪ ንስማዕያ ጉድ ኮይያቱም ሰባት ናይዛ ሰለማዊ ሰልፍ ሚስጥር ክነግረኩም ብጣዕሚ ልገርም ኩነታት ካብ ውሽጢ ለበፅሐኒ ማለት ታናይ መጀመርያ ዕላማኦም ኣርሚ 22 ያዘጋጀሞ ለታደሰ ወረደ መፈንቅለ መንግስት ክገሩ ኣብ ቤተ መንግስት ኣትዮም ክሕምስዋሞ ዳይሬክትሊ ጨዋታ ቼንጅ ክገሩ ተናይ መቀለ ኩነታት ካው ታደሰ ወረደ ወሪዶም ካሊ ነገር ሓሲዮም ብመንጀሪኖ ተዘጋጀየ ነገር ይነሩት خذت ناي مقالة سلوى وسلفي فيل جيرا مخنياتو تقول حسوا يكونن أون هالليت سراويت مسؤول متياق بس جمرة كالوت كتماتات لولو سراويتون زي حسوا بقي لتلعيلو مسؤول حتى له مالتي خزي أي تحسن النير بايزوي كالوت كتماتات لولو سراويت كل عليو همز سلمى وسلف قبري من قد عاصيو بسرو همز نجار كفتريه حسوا ساتهم لحسوا عن مقالة بيت منقسط يوم بعرم 20 ናይታደሰ ቢሮ ከምኾም ገይሮም ማባ ሃይሎም ከምታና ጌታቸው ልጎርዋ ካው ሪፕሌስ ክጎሩ ኹትኩ እዩ ተሐሳብ ነበር መጀመርያ ገረሚ ጽቡቕ ሓሳብ እዩ ሓሳብ ከም ኢሎም ብዙሓት ሰባት የውግዑ እዮም ሓቅነት ናይቲ መበገስ እዚ እንታይ ክኸውን ከም ዝኽእል ኣብ ከይዲ ማለት እዩ እቲ ጥሉልን ሓቀኛን ዘረባ ሒዝናልኩም ክንመጽእ ኢና ባለቤትነት አጀንዳችንን እንደ ኃጢአት የቆጠረው ሻዕቢያና ጋሻ ጃግሬው የግብፅ መንግስት በአሁኑ ጊዜ በዓለም አቀፍ ደረጃ የተጎናጸፍናቸውን የዲፕሎማሲያዊ ድሎች ለማክሸፍ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ። ለዚህም ደግሞ እንደ ህወሓት ኦነግ ሸኔና ጽንፈኛው ቡድን የመሳሰሉ የውስጥ ተከፋይ ባንዳዎች ከታሪካዊ ጠላቶቻችን ጋር ትስስር በመፍጠር ኢትዮጵያን እየወጉ ያሉ ጸረ ሰላም ኃይሎች መሆናቸውን መገንዘብ ያስፈልጋል። በመሆኑም እነዚህ የውስጥ ባንዳዎችና የውጭ ታሪካዊ ጠላቶቻችን ተቀናጅተው በሀገራችን ደህንነት በሉዓላዊነታችንና ብሔራዊ ጥቅማችን ላይ ያነጣጠረ አደጋና ስጋት የመፍጠር ዓላማን ያነገቡ በመሆናቸው የዘንድሮውን የሰንደቅ ዓላማ ቀን የምናከብረው እነዚህን ኃይሎች ዳግም ለሀገራችን ስጋት ወደማይሆኑበት ደረጃ በማውረድ የሀገራችን የልማት ጉዞ ያለ እንቅፋት እንዲቀጥል አስፈላጊውን መስዋዕትነት ለመክፈልና ሓራይ ሓይሊ ምክልኻል ክዛረቦ ዝኽእል እዚ ማለት እዩ ከምዚ ጌርና ስጉም ተወሲድና ኣውሪድናዮ ንላዕለ ደይውናዮ ገለገለ ይኽብል ዝኽእል ወል ሕቶ መልሰለይ ዝበሃለሉ ዓዲ ሕቶ መልሰለይ ማለት ኣብ ትግራይ ዘሎ ሓደ ነገር ማእኸላይ መንግስቲ ይኹን ካልኦት መንግስታት ኣብዚ ኣልቃዝኣተው ካልኦቶም ፈልጥዎ ዘለዎም ህዝቢ ትግራይ ሓደ ሕቶ ኣለዎ ማለት እዩ ዝተፈናቐሉ ህዝብታት ኣለውኒ ይመለሱ ዝብል እዚኦም ናይ ምምላስ ስራሕቲ ከዓ ብኣዎንታዊ ፖዚቲቭ ብዝኾነ ረኣያ ኣጠማምታ ስንቆም ሒዞም ድሕነቶም ተሓሊሎም ተመሊሶም ተዝዓርፉ ኣብ ገገዝኦም ዝኾነ ይኹን ፀገም ኣይምተፈጠርን ዋላ ይኸልፉን እዮም ኢሉ ዛረቦም ዘሎ ሓይልታት እውን እዚ ሽግር እዚ ክፈጥሮ እንተዝብሉ እቲ ህዝብና ርግፀኛ እየ ናብ ከምዚ ዓይነት ጉዳይ ኣይማእተውን ሕጂ እቲ ህዝብና ዘደርብሾ ዘሎ ብዙሕ ጉዳያትን ክፍተታትን ስለ ዘሎ እዩ ካብቶም ሓደ ጉዳያት ዓበይቲ ጉዳያት ሓደ ከዓ እቲ ተፈናቂሉ ዘሎ ህዝብና ዘይተመለሰ መረበቱ ዘይሓዘ ኣብ ካምፕ ን5 ዓመት ስለ ዝፀንሐ እዚ ኣብ ክንዲ ምምላስ ስኡልካ ምፍኽኻር ስኡልካ ምውጥጣር ከምዚ ገበርኩ ከምዚ ክትገብረኒ ኢኻ ገለገለ እንዳተባሃልካ ምምላስ ግን ዋላ ሓንቲ ረብሓ የብሉን ፋይዳ የብሉን ተፋይድኡ ነቶም ዝተፈናቀሉ ሰባት ምምላስ ተራዚብካ ማለት እዩ ብድሕሪኡ ከዓ ናይ ጎንፂ ምንጭታት ክኾኑ ዝኽእሉ ነገራት ብምልኦም እንዳደረቕካ ምኻድ እዩ ምድራቕ እንዳደረቕካ ምኻድ እዩ ጥቕሚ ክኸውን ነበሮ ወይ ከዓ ጠቃማይ ነገር ዝበሃል ማለት ነዚ ግን ኣይገብርን ነዚ ኣብ ክንዲ ምግባር ኣብ ምፍኽኻር እዩ ካልኣይ ካስዊካ
ሕጂ ዘይመፀፀላ ያርሒካ ኸይድካ ምእማት እውን ዝበሃል ነገር ኣሎ እዩ ከምዚ ዘየለ ማለት እዩ ናይ ፕሮፓጋንዳ ስራሕቲ እውን ይረአ ኣለኹ እዚኦም ከዓ ኣብ ልዕሊ ህዝብና ዓብዪ ሽግር ንምውራድ ዝዓለሙ እዮም እምበር ሓቅነት ዘለዎም ከዓ ኣይኮኑን ማለት እዩ ንኣብነት ህዝቢ ትግራይ ዝሓቶ ሕቶ ፍሉጥ እዩ ንሕወሓት ይሕተቶ ንማእኸላይ መንግስቲ ይሕተቶ ብዘየገድስ ሰናይ ምምሕዳር ሰላም ሰሪሕ ክበልዕ ዓዲ ፈቀደለይ ወዘተ ገለ ዝብሉ እዮም ተፈለየ ነገር የብለውን ማለት ናብ ጎይታ ጅድራር ክንሰግር ኢና ስዕርሲ እስክነይሳ እኔ ኤርትራ ሓዛ ንበል እሞ እሺ ንበል كهذا يكون جزء كله زلخو اسكني بالمو عد خينا أتي يخلك لنا شعتي أي يخلك لنا كلا أي كلنا أنا بأخذ خن أتو كنك أومون كلنا خفك أدنى أو تدعي ترى خوينا خنك أوم خفك أدنى هذا خميس عسل شعون حتى قام تكون ناد كمان جزء كتكلم دي بصر مع تكسب هيريون ناد كمان جزء تكلم يخلون دي شو تدق في يكون كان هاتكون شو أما صادر يكون كان هاتكون أي أدرى أنت أي وشعون هاتكون ويلي بس قرب الشيء نعم مالك أبا أخوينا أنا كنقاوم أبا أخوينا أنا كنقاوم نايا درار زربات تايديا ذكرات نمسيلكم حدا عين سور خوينوسي ندالم من بالمنازم حدر سبعي نيرو حركة أتاي رخيبو لوتوري أتوني رجعت أمس مكينة بزيحات عجيز جازيت أنياها موسيو لوتوري سلازم صحو انترفيو جيرلو دحر عجيز سريح خلوات إيه جل مكينة وبزيحنا لجل خبلي تصويت جير نيرو كما يو لوتور بزيحكا هاي تسمع تقبر هاي تقمر له كم إخاط جورا جل الوس تعين صور مليسو مالتيو بتعمد صبغيو كابوتانا بوتانا خركو نتزوركو خلم من الله تقمني أيلو نزقاتنا مالتي حاجة ما أي درار ترى أي درار دلا درار بكاسي تزيلاتني شنو ما كان أنا حسب زلنا حاجة تبي أنور إن أنا حسب زلنا تي مدام توديو تي نايبايتا بداي كم يا أخا أنا ده بحسب إلى حسيب بحسب ده حسيب أنا حسب مالتاي بحسب ده أنت تزارع بقى بمريتشا طب زبالك بعلتم من زبالت بيت هذا لو بعلت لساعات أول قلملت ما أوزلوا تم قستاتم يتوبان قلمل نابو نعيك عدو من مو أنا خابو خينا تدا نعيك عدو من أنا خابو خينا تهز بيجي كله شلا تلو أبو خيدا تدا أبو تتقبلون نسمع أنا تخيل نام من قستي حسبكم بق دخينا تقرأ نام من قستي ديس دادان قستاكون تدا كبيجنا أنا موت ترجان صليئة يا مان أنا خموت هيدا لك قتل فرحتك يكون رعدت هيكون قم شلك ناي مسائل رأي نخوين ودي حق ذرا مساس كلف تبيله مخادك حرام سي بالسنكي حد زي ما سمع سرعة سياس أفورقي نتهزبنا أبقاهن إسات نخمبرو عدل رغيبو نسخاتكم سلز دقفكم عدتاتكم حلف زرخبالو يبلن لك اتعدتاتنا زنبرو زلوا عين زنبرا زلوا سلازي شجرنا عبد أولا نفتحيو نرادا نسمع اتسرعت قد يفقل بجاك الومبر كاي لسلطان كاي نهزبه حاليو زماغوت ويكعا نهزبه حاليو زكارا خرسب ايراخو انا كل الومبرا بوملا لسلطانا بجاي اتكارخر سله هزب زكارا خرسب ندحر ليو جن تغارو خام تغارو حدنتنا خنطانا خرت خوينا بوليتيكا خام بوليتيكانا كلاتنا حنت عينت كوينا انا مچم مجمريا سلت حزبنا كنكراخر تغبنا نيرو مجمريا سب هيوت حزبي تግራይ هيوت حزب تفناقل كندحن يزغبنا سለ هيوت مدحام ዘይኮነ ህዝብ ግን ስለ ወንበር ስለ ስልጣን መድሓት ብቻ ይነው نومبر ويكع أنا سلطان يخوني ذو كل أكل تخافيله ويكع ذو كل هو تخافيله. قرم سلزي ندحر بحدنا تكنك ألس كوين ناسي نهزب ناس كل أنا بحد دمت أخون كونون يرون نازلي وركز خوانا زربا لكم أوزي مالتيو منم زي وصو زربا تدقيم كي أخبالا شزخين نايز حاونا زربا سمعوه تصبقوا كسمعنا إلا بو أبكالي إقزا مالتيو نايلو معان تفيديو نازي مسل شاود حانا قنيو لو أمكنهم Wood light. نحن حضرت حواتي ما نستيو